سلام كمي تخونو زتفتخم تغتاتلتي CMX راشو علتاو زينا سبورت حيزنا لكم قريبنا لنا سناي مكتتال ውድድር ቱር ዲ ፍራንስ ክጅመር 5 መዓልታት ተሪፎ ከም ዘሎ ዝፍለጥ ኮይኑ እዚ ውድድር ካብ ከተማ ፍሎረንስ ኢጣልያዊ ውድድራቱ አሃዲሉ ክጅመር ቱር ዲ ፍራንስ ከም ዝሓለፈ ዓመታት ካብ ሃገረ ፈረንሳይ ወጻኢው ክጅመር ማለት እዩ እዚ ኣብ ከተማ ፍሎረንስ መጋረጁ ዝቕንጥጥ ውድድር ኣብ ሃገረ ኢጣልያ መበል 25 ግዜ ይካየድ ምህላው ሕልፍ ካልኦት ቱር ዲ ፍራንስ ናይ ምጅማር ዕድል ዝረኸባ ሃገራት ይስርዓ ቱር ዲ ፍራንስ ኣብ ናይ ሎም ዓመት ውድድሩ 3492 ኪሎሜትር ርሕቀት ክሽፍን እዩ እዚ ውድድር ኣብዚ ዓመት ስፖርት ንከም አፕናይስ ኮል ጂልፐር ዝኣመሰሉ በዳህቲ ቦታታት ረጊጹ እዩ ናብ ፈረንሳ ከመርሕ ኣብዚ ዕለት 29 ሰነ ዝጅመር ውድድራት ተቀዳደምቲ ን3 ሳምንታት ክሳብ 21 ሓምለ ተቀዳደምቲ ኮረሽኦም ተወጢሖም ክዝውሩ እዮም እዚ ውድድር ከም ልሙድ 21 መድረኻት ዝሓቆፈ ክኸውን ኮይኑ ጎልጎል ተረር ተዓቅብን ናይ ውልቅን ናይ ክሮኖሜትር መድረኻት ዝሓዘ እዩ ብፍላይ ተንተራለይን ዘለዋ ናይ ዓቅበት መድረኻት ኣብ ናይ ግዜ ውድድር ሩዑል ፍልሊ ክፈጥራዩ ትፅቢት ተገይሩለን ዘሎ ኣብዚ ዓመት ስፖርት ብኮሚሽነር እዚ ውድድር ዝዓበየ ለውጢ ዝተገበረ ናይ ውልቅን ናይ ግዜን ውድድርን ማለት ክሮኖሜትር ኮይኑ እታ ናይ ውልቂ ክሮኖሜትር ዝካየደላ መድረኽ ካብ ሞናኮ ጀሚራ ኣብ ኒስ ትእዛዘም በዳሂት መድረኽ እያ እዛ መድረኽ ልክዕ ከምተን ኣብ ተሪር ዓቅብ ዝዛዘማ መድረኻት ልዑል ጽልዋ ክትፈጥርን ኣብ መሪሕነት ግዜ ምግንጣል ክራኤላን ዝለዓለ ተኽእሎ ዘለዋ መድረኽ እያ ኣብዚ ውድድር ክደምቁ ትፅቢት ዝግበረሎም ናይ ግዜ ተቀዳደምቲ ምስ ንዕዘብ ቀዳማይ ስሎቬንያዊ ተቀዳዳማይ ክለብ ኤሚሬትስ ታደይ ፖጋቻ እዩ እዚ ቅድሚ ሕጂ ንቱር ዲ ፍራንስ ክልተ ግዜ ክዕወተሉ ዝኽኣለ ተቀዳዳማይ ኣብ ዝሓለፈ ተኸታተልቲ ውድድራት ካብ ብሉጻትን በዳህትን ተቀዳደምቲ ነይሩ ታዲ ፖጋቻ ኣብ ብሉጽ ቁመና ብምዃን ናብዚ ውድድር ይኣቱ ምህላው ብዙሓት ተንተንቲ ይሰማምዕሉ ካልእ ነዚ ውድድር ክዕወተሉ ልዑል ግምት ዝወሃቦ ተቀዳዳሚ ዴንማርካዊ ጆናስ ቪንጋርድ እዩ ቪንጋርድ ዝሓለፈ ክልተ ተኸታተልቲ ዓመታት ንቱር ዲ ፍራንስ ክዕወተሉ ዝኽኣለ ኮይኑ ኣብ ዓቕብ ምሕኳርን ናይ ውልቅን ናይ ግዜ ውድድርን ልዑል ብቕዓት ዝውንን ተቀዳዳማ እዩ ስሎቬናዊ ፕሪሞዝ ሮጅሊክ ሓደ ካብ ዝበለጹ ተቀዳደምቲ ዝውድድር እዩ ሮጅሊክ ካብ ክለብ ጃምቦ ቪዝማ ወፂኡ ምስ ክለብ ቦራ ሃንስግርን ተጸምቢሩ ውድድራቱ ዘካይ ዘሎ ሮጅሊክ ኣብ መዳለው ቱር ዲ ፍራንስ ዝኾነ ውድድራት ክራይቴሪዮም ዶፊነ ብሉጽ ብቕዓት ብምንጽብራቕ ናብ ልዑል ደረጃ ብቕዓት ደይቡ ከም ዘሎ ኣርእዩ ካልእ ኣብዚ ውድድር በዳህ ተጻዋታይ ቤልጂማዊ ሬምኮ ኤቨነፖል እዩ ብዘይካ እዚኦም ተጠቕሱ ተጻወቲ ከም ኣዳም ያትስ ጁዋን ኣይሶውን ኣብዚ ውድድር ልዑል ደረጃ ብቕዓት ከርእዩ ትፅቢት ዝግበረሎም ተጻወቲ እዮም ሊቨርፑል ከተፈርም ትንቀሳቀስ ዘላ ተጻዋታይ ክለብ ፎይነርድ ሉዘራል ጊርትሪዳ ናብ PSG ከተሰጋግር ድላይ ከም ዘለዋ ምስኡ ቅርበት ዘለዎም ወገራት ንማዕክናት ዜና ሆላንድ ሓቢሮም ኣሰልጣን ሊቨርፑል ኣርነ ስሎት ነዚ ወዲ 23 ተጻዋታይ ናብ መሳርዑ ክጽምብሮ ልዑል ድላይ ዘለዎ ኮይኑ ኣብ ሮይነርድ ብሓባር ጽቡቕ ናይ ስራሕ ግዜ ይሕሊፎም ነይሮም PSG ጊርትሪዳ ድሮ ውዕል ቀሪባትሉ ዘላ ኮይና እዚ ተጻዋታይ ኣብዛ ክለብ ክጻወት ልዑል ህንጢነት ይሕዲሩሎ ድሮ ክለባት ፒኤስጂን ሮይነርድን በጉዳይ ዝመንእሰይ ዝርርብ ጀሚረን ዘለዋ ኮይነን እዚ ተጻዋታይ ግን ቅድም ምዝዛሙ ዩሮ 2024 ናይ ምስግጋሩ መስርሕ ዝርርብ ከካይድ ድላይ የብሉን ፕሬዚደንት ክለብ አልሂላል ናብ ክለብ ባርሳ ዘይሕጉስ ህይወት ዝሕልፍ ዘሎ ብራዚላዊ ራፊኒያ ናብ ክለቦም ንምስጋር 9 ሚልዮን ዩሮ ሰሊዖም ራፊኒያ ካብ ሊድስ ናብ ባርሳ ካብ ዝተሰጋገረ ኣብታ ክለብ ዘይሕጉስ እዋናት ዝሕልፍ ዘሎ ኮይኑ ኣብ ነብሱ ወከፍ ናይ ምስጋር መስኮት ምስቶም ካብ ባርሳ ዝወፁ ተጻወቲ ስሙ ኣብ ምጥቃስ ዘይዕረፈ ኣብ ርእሲ ምዃኑ ልምዳዊ ቦትኡ ብላሚን ያማል ተመንጢሉ ናብ ዘይሞልኮ ማእዝን ተሰዲዱ ክስለፍ ተገዲዱ ምህላው ይፍለጥ ኣሰልጣን አልሂላል ጆርጅ ጄሱስ ኣብ ልዕሊ እዚ ብራዚላዊ ልዑል ኣድናቆት ዘለዎ ኮይኑ ምስ ተጻዋታይ ልዑል ቅርበት ንዘለዎም ብራዚላውያን ተጻወቲ ማልኮልምን ኔይማርን ብዛዕባ ራፊና ተወኪሱ እዞም ተጻወቲ ንራፊና ኣብ ምእማን ከተሓጋገዝዎውን ጸውዒሎ ራፊኒያ ነዚ ብክለቡ አልሂላል ተቀሪቡሉ ዘሎ መጠን ደሞዝ ክነጽቆ ትጽቢት ዘይግበረሉ ኮይኑ ክለቡ ባርሳውን ምስ ተኣጋጢሞ ዘሎ ልዑል ፋይናንሳዊ ቅልውላው ነዚ መስርሕ ብሓጎስ ክትቀበለዩ ትጽቢት ዝግበረላ ባርሳ ንመስርሕ ራፊኒያ ናብ አልሂላል ምስ ተዛዝሞ ንኒኮ ዊሊያምስ ወይ ሉዊስ ዲያዝ ናብ መሳርዓ ንምጽምባር ኣብ ተካይዶ ውድድር ዝሕግዛ ፋይናንሳዊ ዓቕሚ ክትረክብ እያ እንግሊዛዊት ክለብ ማን ዩናይትድ ንኣጥቃዒ ቸልሲ ነበር አልቫሮ ሞራታ ካብ አትሌቲኮ ማድሪድ ንምግዛእ ምንቅስቓስ ምጅማራ ማዕክናት ዜና እንግሊዝ ይገልጽ ኣለዋ
ኣሰልጣኒ ማን ዩናይትድ ኤሪክ ተንሃግ ዝሓለፈ ክራማት ዝዓደጎ ኣጥቃዒ ራስሙስ ሆይሉንድ ንፕሪምየር ሊግ ክለምዶ ብምሽጋሩ መብረ ዝኾኑ ሙኩራት ኣጥቃዒ ኣብ ምዕዳግ ኣተኪሩ ኣብ ዘለወሉ ግዜዩ ንምብዓለታት ሞራታ ዝዕዘብ ዘሎ። ሞራታ ካብ ኣትሌቲኮ ማድሪድ ዝፋኖ ተጻዋታይ ኮይኑ መስበር ውዕል ዝቆማት ስጳኛዊ 10 ሚልዮን ፓውንድ እዩ። ማን ዩናይትድ ንወከልቲ ሞራታ ድሮ ረኺባ ዘራሪባቶም ዘላ ኮይና ብዘይካዛ እንግሊዛዊት ክለባት ሮማ፣ ቦሩሲያ ዶርትመንድን ጁቬንቱስን ፌነርባቸን እውን ሞራታን ምፍራም ድላይ ዘለወን ክለባት እየን። ሞራታ ንሃገራዊት ጋንታ ስጳኛ መሪሑ ኣብ ውድድራት ዩሮ 2024 ተጸሚዱ ዘሎ ኮይኑ ኣብዚ ውድድር ኣብ ዘካየደን ክልተ ጸወታታት ሓንቲ ሸቶ ከቁጥር እውን ክኢሉ እዩ። እዚ ወዲ 31 ዓመታት ኣጥቃዒ ኣብ ቅድሚ ሕጂ ምስ ክለቡ ቸልሲ 18 ኣዋርሕ ናይ ጸወታ ጊዜያት ይሕልፉ ነይሩ። ብማልያ ቸልሲ ኣብ 72 ጸወታታት 24 ሸቶታት ብምብርካት ካብ ክለብ ቸልሲ የዕጋቢ ብቕዓት ከይረኣየ ካብታ ክለብ ተፋንዩ ነይሩ። ብመሰረት ጋዜጣ ዲያር ስፖርት ምስ ስጳኛዊት ክለብ ሪያል ማድሪድ ብሉጽ ናይ ልቓሕ ዓመተ ስፖርት ዘሕለፈ ኣጥቃዒ ጂሰሉ ምስታ ክለብ ናይ ምጽናሕ መደቡ ብምስራዝ ናብ ቀጠራዊት ክለብ ኣልጋራፋ ንምስጋር ኣብ ጥርፂ በፂሑ ምህላው ገሊጻ። ኣሰልጣኒ ሪያል ማድሪድ ካርሎ አንቸሎቲ ጆሰሉ ኣብ ክለቦም ክቕጽል ድላይ ከም ዘለዎ ንሓለፍቲ ክለቡ ብምግላጽ ደጊሙ ኣብታ ክለብ ዘቐጽሎ ውዕል ከፈርሞ ሓቲቱ ዝነበረ ኮይኑ እንተኾነ ቀጠራዊት ክለብ ኣልገራፋ ዝቐረበቶ መጠን ክፍሊት ንጆሰሎ ከስግሮ ዘይክእል መጠን ክፍሊት ብምዃኑ ሓሳቡ ብምቕያር መዛ ክለብ ዝገብሮ ዘሎ ዝርብ ናይ መወዳእታ መድረኹ በፂሕሎ። ኣቐዲሙ እውን ስዑዳውያን ክለባት ንጆሰሎ ብርክት ዝበለ መጠን ክፍሊት ሒዘን ቀሪበን ጽንሓ ኮይነን እዛ ናይ ቀጠር ክለብ ካብዘን ክለባት ንጆሰሎ ዝቐረበኦ መጠን ክፍሊት ዝተዓጻጸፈ ብዝሒ ዘለዎ መጠን ደሞዝ ብምቕራብያ ጆሰሎ ሰሊባ ዘላ። ዝኸበርኩም ተኸታተልትና ንሕጂ ሒዝናዮ ዝቐረብና መደብ እዚዩ ነይሩ። በቲ ዘቕረብናያ መደብ ሓበሬታ ረኺብኩም ክትኮኑ ተስፋ እንዳገበርና ብዛዕባ መደባትና ዘለኩም ርእቶ ኣብ ናይ ኮመንት ቦታ ክትጽሕፉልና ብትሕትና ነዘኻኽር። ዝቕጽልን ሓድሽን እዋናውን ዜና ስፖርት ኣብ ሰዓት ክበጽሐኩም ድማ ሳብስክራይብ፣ ሼር፣ ላይክ ኣይትረስዑ እንዳበልና ብምክታልኩም ኣዝና ነመስግን።